በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ወንጌል ጥዑም ዜና ሉቃስ ወንጌል ምዕራፍ 5 ካብ ቁጥሪ 5 ክሳብ ቁጥሪ 25 ብስራት ናይ ዮሐንስ መጥምቅ ልደት። ከምቲ ካብ ታሪክ ንርድኦ ሄሮድስ ንጉስ ናይ ይሁዳ ዳምበር ዘርኡ ሳይሄዳዊ ኣይነበረን። ሄሮድስ ካብ 37 ዓመት ዓለም ክሳብ 40 ዓመት ምህረት ዝገዝእ ዝነበረ ንጉስ እዩ። ኣብ ናይዚ ንጉስ እዚ ዘመን እዩ ዘካርያስ ካህን ኮይኑ ዘገልግል ዝነበረ። ዘካርያስ ማለት እግዚኣብሄር ይዝክር እዩ ማለት እዩ። ዘካርያስ ክፍሉ ካብ ክፍሊ ኣብያ እዩ ዝነበረ። ካብ ዘመን ዳዊት ንነው ካህናት እስራኤል ኣብ 24 ክፍልታት ተኸፊሎም ነበሩ። ካብቶም ክፍልታት ሓደ ክፍሊ ድማ ክፍሊ ኣብያ ኮይኑ ብሻምናይ ደረጃ ይፅዋዕ ነበረ። እቶም ክፍልታት ማይ ቤት ተባሂሎም ይፅውዑ ነበሩ። እዚ ታሪክ እዚ ብዝርዝር ኣብ ቀዳማይ ዜና መዋእል ምዕራፍ 24 ካብ ቁፅሪ 1 ክሳብ 19 ንረኽቦ ኢና። ክፍሊ ኣብያ ድማ ኣብ ቀዳማይ ዜና መዋእል ምዕራፍ 24 ቁፅሪ 10 ንረኽቦ። ኩሎም እዞም ክፍልታት ብዘርኦም ደቂ ኣሮን እዮም። ስለዚ ድማ ሰበይቲ ዘካርያስ ካብ ኣሮን ክትከውን ናይ ግድን እዩ። እዚ ክፍልታት እዚ ብዘመን ህዝቅያስ ዳግም ተሓዲሱ ነበረ። ህዝቅያስ ድማ ነቶም ክፍልታት ካህናት ሌዋውያን ኣብ ከክፍሎም ክኾኑ መደቦም። ካልኣይ ዜና መዋእል ምዕራፍ 31 ጽድቅ እንዳ ዘካርያስ ኣብ ሓደዮም ጥራይ ዘይኮነስ ኣብ ክልቲዮም እዩ ዝነበረ። ስለዚ እቲ ናብሮኦም ጥጡሕ ከም ዝነበረ ይረኣየካ። ከም ናይ ኢዮብ ዝበለ ሓዳር እንተዝኸውን ሕማቅ ምኾነ ነይሩ። ምክንያቱ ኢዮብ ጻድቕ ሰበይቱ ግና ካሓዲት እያ ዝነበረ። ስለዚ ድማ ካብቲ ቁስሊ ስግኡ ቁስሊ ሓዳሩ ብእሱ ነበረ። ናይ ዘካርያስ ግን ከምኡ ኣይነበረን። ክልቲዮም ኣመንቲ ኣዝዮም ጥሙር ስድራ ነበሩ። ብኩሉ ነገር ብዘይ ጉድለት ዝኸዱ ምንባሮም እቲ ዝዓበየ ብዛዕባኦም ዝተዋሃበ ምስክር እዩ። ከምዚ ዝዓይነቱ ናብራ ዝነብር ሰብ ኣዝዩ ውሑድ እዩ። ኣብ መፅሓፍ ቅዱስ ግን ብኣምላኽ ዝተመስከረሉ ጽድቂ ዝነበሮም ሰባት ኣለው እዮም። ናይ በዓል እንዳ ዘካርያስ ከም ናይቶም ፈሪሳውያን ጽድቂ ኣብ ቅድሚ ሰብ ጥራሕ ዝረአ ጽድቂ ዘይኮነስ ንሳቶም ኣብ ቅድሚ ኣምላኽ እውን ጻድቃናት ነበሩ። ኤልሳቤጥ ማለት እግዚኣብሄር መሓላ እዩ ማለት እዩ። ኣብ መፅሓፍ ቅዱስ መኻናት ካብ ዝተጠቕሳ ግን ከዓ እግዚኣብሄር ዝተጠቐመለን ኣንስቲ ሓንቲ እያ። ነቲ ምምካና ኣዝዩ ዘኽብዶ ድማ ዕለቶም ዝሓለፉ ምንባሮም ኣብቲ ውላድ እኳ ክወልድሉ ዘይኽእሉ ደረጃ ዕድሚኦም ፅሖም ይነበረ። ዋላ እኳ ብዙሓት ዝመኸና እሞ ዝወለዳ እንተሃለዋ ዕድሜን ሓሊፉ ክንሱ ዝወለዳ ግና ሳራን ኤልሳቤጥን እየን። ኣብ መፅሓፍ ቅዱስ እንድሕር ኣስተውዒልና ድሕሪ ነዊሕ ምምካን ዝወለዱ ሰባት ኣዝዮም ዓበይቲ ናይ እግዚኣብሄር ሰባት እዮም ዝኾኑ። ኣብዚ ዝጠቐስናየ ነጥብታት ተመርኪስና እምበኣር እግዚኣብሄር ነተን ኣንስቲ ንሰለስተ ምክንያታት ምኻን ይገብረን ከም ዝነበረ ንርዳእ። ቀዳማይ ንመቕፃዕቲ እዩ። ከም ኣብነት እንድሕር ኢና ሰበይቲ ንጉስ ዳዊት ሚካኤል ጓል ሳኦል ዳዊት ንክብሪ እግዚኣብሄር ርእሱ ኣሕሲሩ ክዝምር ምስ ረኣየት ንዳዊት በቲ ዝገበሮ ንዓቐቶን ኣላገፀትሉን። ኣምላኽ ድማ ውሉድ ከይትወልድ ንዓቓ። ሚካኤል ጓል ሳኦል ከዓ ክሳዕታ እትሞተላ መዓልቲ ውሉድ ኣይነበራን። ካልኣይ ሳሙኤል ምዕራፍ 7 ቁፅሪ 23 ካልኣይ ግብሪ ወይ ምሕረት እግዚኣብሄር ኣብተን መኻናት ክግለፅ። ንኣብነት ኤልሳቤጥ መኺና ኔራ ምስ ወለደት ጉረባብታ ኣዝማዳ ኣብኣ ምሕረት እግዚኣብሄር ክርእዩ ክኢሎም እዮም። ጉረባብታን ኣዝማዳን ከዓ እግዚኣብሄር ምሕረት ከም ዝዕበየላ ሰሚዖም ምስኣ ተሓጐሱ። ሉቃስ ወንጌል ምዕራፍ 1 ቁፅሪ 58 ሳልሳይ እግዚኣብሄር እናቱ ዝኾነ ዓበይቲ ሰባት ከተንስእ ክደሊ እንከሎ ብመኻንነት ይጥቅም። ኣብዚ እቲ ዕብየት ነቶም ዝውለዱ ውላድ ጥራሕ ዘይኮነ ነቶም ዝወለዱ ወለዲ እውን ዘጠቓልል እዩ። ከምቲ ኣብ መፅሓፍ ቅዱስ ዝረኣናዮ መኻናት ነይረን ዓበይቲ ሰባት ዝወለዳ ንኣብነት ሳራ ንይስሐቅ፣ ርብቃ ንያዕቆብ፣ ራሄል ንዮሴፍ፣ ሰበይቲ ማኑኤ ንሳምሶም፣ ሃና ንሳሙኤል ክንርኢ ንኽእል። ግን ከምቲ ኣቐዲምና ዝበልናዮ እቲ ዕብየት ነቶም ዝተወልዱ ዘመልክት ጥራሕ ኣይኮነን። ኣብርሃም ድሕሪ ብዙሕ ዓመታት ምምካን ንዝረኸቦ ይስሐቅ
ንኣምላኽ ክስዋኣሉ ስለ ዝፈቐደ ኣብ ቅድሚ ኣምላኽ ዓብዪ ሰብ ኮይኑ ተረኸበ። ከምኡ ሃና ነቲ ብጸሎትን ብንብዓትን ዝረኸበቶ ውሉዳ ግና ጥብቂ ሓደገ ንኣምላኽ ስለ ዝወፈየቶ ኣብ ቅድሚ ኣምላኽ መጎስ ረኸበት። ኣደይ ካልኦት ሸውዓተ ውሉድ ንምዃን በቂያ እያ። እቶም ካልኦት እውን ከምኡ ብትራ ወገኑ ማለት ብናይ ክፍሊ ኣብያ ተራ ኣብ ዝበፅሐሉ እዋን እዩ ዘካርያስ ንወገኑ ወኪሉ ኣብ ቅድሚ ኣምላኽ ግብሪ ክህነት ክገብር ዝቐረበ። ግብሪ ክህነት ማለት ድማ ኣብ ዘመን ብሉይ ኪዳን ዝገብርዎ ካብ ዝነበሩ እቲ ዝዓበየ ኣገልግሎት እዩ። ቀዳማይ ኣብ ቤተ መቕደስ ምግልጋል። እዚ ኣገልግሎት እዚ ንርእሱ ኣብ ሰለስተ እዩ ዝኽፈል። ሀ ዕለታዊ ኣገልግሎት፣ እዚ ኣገልግሎት እዚ ንግሆን ምሸትን መስዋእቲ ምስዋእ መብራህቲ ምብራህ ዕጣን ምዕጣን ከምኡ ድማ መስዋእቲ እንተምፀአ ንዕኡ በብዓይነቱ ጌርካ ምቕራብ እዩ። ዘፀአት ምዕራፍ 30 ቁፅሪ 1 ለሰሙናዊ ኣገልግሎት፣ እዚ ኣገልግሎት ድማ ሰንበት መፀ 12 ሕብስቲ ኣብ ፅሩይ ሰደቃ ኣብ ቅድሚ እግዚኣብሔር ከንብር ምግባር ዘለዋውያን 24 ቁፅሪ 5 ሐ ዓመታዊ ኣገልግሎት፣ እዚ ኣገልግሎት እዚ ኣብ ዓመት ሓንሳ ንኸተዓርቕ እቲ ሊቀ ካህናት ናብ ቅድስተ ቅዱሳን ዝኣተወሉ ኣገልግሎት ዘለዋውያን 16 ሕጊ እግዚኣብሔር ንህዝቢ ምምሃር፣ ሳልሳይ ብዑርም ትሪምን ማለት ብርሃንን ፍጽምናን ፍቓድ እግዚኣብሔር ምሕታት፣ ራብዓይ ተመሓላላፊ ሕማም ንዘለዎ ሰባት ምፍላይ። እዚ እቲ ክህነታዊ ኣገልግሎት ንብሎ እዩ። ከምቲ ኣቐዲምና ዘንበብናዮ ካብቲ ዕለታዊ ኣገልግሎት ናይ ካህናት ሓደ ዕጣን ምዕጣን እዩ። ስለዚ ድማ ዘካርያስ እዚ ኣገልግሎት እዚ ንምፍፃም ዕጫ በፂሕዎ ኣተወ። እዚ ኣገልግሎት እዚ ብዕጫ ዝግበረሉ ምክንያት ካብ መብዛሕ ናይቶም ካህናት ዝተላዕለ እዩ። ስለዚ መብዛሕትኦም ሳዕትኦም ዝበፅሖም፣ ንገሊኦም እውን ፈፂሙ ከይበፅሖም ይኽእል እዩ። እዚ ኣገባብ ዕጫ እዚ እግዚኣብሔር ክጥቀመሉ ዝጥዕሚ ኣብ ታሪክ መፅሓፍ ቅዱስ ዕጫ ከመይ ከም ዘገልግል ክንርኢ ንኽእል ኢና። ንኣብነት ዮናስ ካብ እግዚኣብሔር ዓልዩ ናብ ተርሴስ ክሃድም ከሎ እቶም ሰብ መርከብ ነቲ ዝወረዶም ማዕበል ምክንያት ዝኾነ ሰብ ንምፍላጥ ዕጫ ውደቁ። ኣምላኽ ነታ ዕጫ ናብ ዮናስ ከም እትበፅሕ ገበራ እሞ እቶም ሰባት ከዓ ሓድኡ። ዮናስ እውን ናብቲ ቦትኡ ንክምለስ ረድኦ። ከምኡ ሃዋርያት ስፍራ ይሁዳ ንምትካ ኣብ ክንድኡ ንምምራፅ ዝተጠቀአ ዝተጠቕምሉ ኣገባብ ዕጫ እዩ። ንህምያ ብዕጫ ነቶም ኣብ ኢየሩሳሌም ዝተርፉ ካህናት ፈልይዎም እዩ። ከምኡ ውን ኣካን ካብ ማእከል እስራኤላውያን ብዕጫ እዩ ተፈልዩ። ንጉስ ሰሎሞን ኣምላኽ ብዕጫ ከም ዝጥቀም ሓቢርዎ ኣሎ። ዕጫ ናብ ሕቑፍ እዮም ዘውድቑ፣ ንመን ከም ዝበፅሕ ግን እግዚኣብሄር እዩ ዝምድብ። ስለዚ እምበኣር እዛ ናብ ዘካርያስ ዝበፅሐት ዕጫ ብምዱብ ግዜን ብውዱእ ምኽሪ ናይ እግዚኣብሄር እያ። እቲ መገዲ ጎይታ ክፀርግ ዘለዎ ልኡኽ ክመፅእ ምስ ዘለየ እግዚኣብሄር ንዘካርያስ ምእንቲ ከዘራርብ ብዕጫ ናብ ቤተ መቅደስ ከም ዝኣቱ ገበሮ። እቲ ካህን ኣብ ውሽጢ ኮይኑ ንግሆ መብራህቲ ከጥፍእ እንከሎ፣ ምሸት መብራህቲ ክውልዕ እንከሎ ዕጣን ይዓጥን ነበረ። ከም ግቡእ ድማ እቲ ህዝቢ ብደገ ኮይኑ እቲ ካህን ክሳዕ ዝወፅእ ክፅሊ ይግባእ። ምክንያቱ እቲ ዕጣን ምሳሌ ናይቲ ቅቡል ፀሎት ቅዱሳን እዩ። ራእይ ምዕራፍ 5 ቁፅሪ 8 ካልእ መልኣኽ መፀ እሞ ፅና ወርቂ ሒዙ ኣብ መሰዊኢ ደው በለ። ነቲ ፀሎቶም ኩሎም ቅዱሳን ኣብ ልዕሊ እቲ ቅድሚ ዝፋን ዘሎ መሰዊኢ ወርቂ ምእንቲ ክወስፈስስ ክውሰኽ ከዓ ብዙሕ ዕጣን ተውሃቦ። እቲ ትክ ዕጣን ከዓ ምስቲ ፀሎቶም ቅዱሳን ኮይኑ ካብ ኢድ እቲ መልኣኽ ናብ ኣምላኽ ደየበ። ስለዚ እቲ ካህን ምእንቲ እቲ ህዝቢ ኣብ ቅድሚ እግዚኣብሄር ደው ኢሉ ስለ ዘሎ ንሱ ወዲኡ ክሳዕ ዝወፅእ ክፅበይዎ ንቡር ነበረ። ዘካርያስ እናዓጠነ ከሎ በቲ ወገን የማን መሰዊ ዕጣን መልኣኽ እግዚኣብሄር ደው ኢሉ ተረኣዮ። መልኣኽ እግዚኣብሄር ከም ተረኣዮ እምበር ብኸመይ ዝበለ መልክዕ ከም ዝተረኣዮ ዝሕብር ነገር የለን። ከም ንሪኦ እምበኣር እቲ መልኣኽ ገብርኤል ዝተባሃለ እዩ። ትርጉሙ ድማ ናይ ኣምላኽ ሰብ ማለት እዩ። ሕጂ ቅድሚ ሕጂ ገብርኤል ብኣርኣያ ሰብ ንነቢ ዳንኤል ተገሊፁሉ ነበር። ንማኑኣን ንሰበይቱን መልኣኽ እግዚኣብሄር ብመልክዕ ሰብ ተገሊፅሎም ነበር። ምናልባት እውን ንዘካርያስ ብኣርኣያ ሰብ ከይተገልፀሉ ኣይተረፈን። ንምዃኑ መልኣኽ እንታይ እዩ? መልኣኽ ማለት ቀጥታ ትርጉሙ ልኡኽ ማለት እዩ። መላእኽቲ ብተፈጥሮም ረቀቕቲ መናፍስቲ እዮም። ኣካል የብሎምን ማለት ስጋን ይዕፅምትን፣ ኣይእትውን ኣይተኣታተውን፣ ከምኡውን ኣይበልዑን ኣይሰትዩን። ብዙሖም ዘይቁፀር ፍልጠቶም ልዑል፣ ሓይሎም ድማ ዓብዩ። ደቂ ኣምላኽ መናፍስቲ ወይ ከዓ ቅዱሳን ሓለውቲ ተባሂሎም ድማ ይፅውዑ።
ብደረጃ ድማ ኪሩቤል ወይ ሱራፊኤል ተባሂሎም ይኽፈሉ። ኣብ መጽሓፍ ቅዱስ ብስሞም ዝፍለጡ መላእኽቲ ገብርኤልን ሚካኤልን እዮም። ኣብ መጽሓፍ ሄኖክን ሩፋኤልን ፋኑኤልን ዝበሃሉ መላእኽቲ ብስሞም ተጠቂሶም ኣለዉ። ኣገልግሎቶም ድማ ኣዝዩ ሰፊሕ እዩ። ቀዳማይ ንእግዚኣብሄር ምግልጋል፣ ካልኣይ ንእግዚኣብሄር ምምስጋን፣ ሳልሳይ ብንስሓ ዝተመልሰት ነፍሲ ኣብ ሰማያት ምሕጓስ፣ ራብዓይ ንፍራሕቲ እግዚኣብሄር ምሕላው፣ ሓሙሻይ ምእንቲ ንኣሽቱ ኣብ ቅድሚ እግዚኣብሄር ዶ ምባል፣ ሻድሻይ ክርስቶስ ሰብ ዝገበሮ ጥበብ ክፈልጡ ምብሃግ፣ ሻውዓይ ቃል እግዚኣብሄር ምግላፅ፣ ሻሙናይ ንዝበደለ ምቕፃዕ፣ ታሽዓይ ንክርስቶስ ምግልጋል። ብዘይ ካዚ መላእኽቲ ዝግለፅሉ ኣገባብ ብዙሕ ግዜ ብኣርኣያ ሰብ እዩ። ዝህብዎ ኣገልግሎት ድማ ካብ ሰብ ክብርን ኣምልኾን ኣይደልን እዩ። ሰብ ግን መላእኽቲ ክርእዩ ከለዉ ንኣምላኽ ዝረኣዩ ስለ ዝመስሎም ኣዝዮም ይፈርዑ። መላእኽቲ ብሓጢኣት ወዲቖም እዮም። እቶም ዝወደቑ መላእኽቲ ኣጋንንቲ ተባሂሎም ይፅውዑ፣ ኣብ ትሕቲ ስልጣን እግዚኣብሄር እዮም። ኣብ መፅሓፍ ቅዱስ መላእኽቲ ዝረኣዩ ኣዝዮም ብዙሓት እዮም። ገለ ካብኣቶም ንምግላፅ ማርያም ኣደ ጎይታና፣ ጓሶት፣ ሓዋርያት፣ ጊዴዎን፣ ኢሳያስ፣ ጴጥሮስ፣ ቀርኔሌዎስ፣ ኤልያስ፣ ዮሃንስ፣ ዘካርያስ፣ ኣብርሃም፣ ዳዊት ወዘተ ክንጠቅስ ንኽእል። ዘካርያስ ነቲ መልኣኽ ምስ ረኣዩ ሰንበደ። እንተኾነ ግን ትርኢት ናይቲ መልኣኽ ድዩ ኣሰንቢድዎ ወይስ ኣብቲ ንበይኑ ከም ዘሎ እናሓሰበ ከሎ ሓደ ካልእ ብምርኣይ ሰንቢዱ ዝተፈልጠ የለን። ግን ከምቲ ኣቐዲምና ዝበልናዮ መላእኽቲ ከም ሰብ ኮይኖም ይግለፁ ስለ ዝነበሩ ትርኢቱ ኣሰንቢድዎ ክንብል ይኸብድ እዩ። ግን ከዓ ሰባት ዘይኮኑስ መላእኽቲ ምዃኖም ክፈልዮም ዝኽእል ፍልይ ዝበለ ትርኢት ክህልዎም የድሊ እዩ። ብዝኾነ ግን ዘካርያስ ነቲ መልኣኽ ምስ ረኣዮ ፍርሓት ከም ዝወድቆ ንርኢ። ከምዚ ዓይነት ፍርሓት ዝወድቆም ሰባት ኣብ መፅሓፍ ቅዱስና ኣዝዮም ብዙሓት እዮም። ግን እዚ ፍርሓት እዚ ፍርሓት እግዚኣብሄር ድዩስ ወይ ተራ ናይ ስጋ ሰምባደ እዩ? ናይ ኣምላኽ ፍርሓት እንተዝኸውን ኣይትፍራሕ ዝብል ቃል ክሰምዕ ኣይምተግብአን። ብዛዕባ እዚ ዓይነቱ ፍርሓት እግዚኣብሄር ፈሊጥና ክንፈሊ የድልየና እዩ። ንመጀመርያ ግዜ ፍርሓት ዝተረኣየሉ ኣዳምን ሄዋንን ሓጢኣት ምስ ፈፀሙ እዩ። ሓጢኣት ምስ ኣተወ በቲ ዝሕጎስሉ ዝነበሩ ድምፂ እግዚኣብሄር ክስምብዱን ክፈርሑን ጀመሩ። ሓድሕዶም ድማ ክፃወሮ ዘይክእሉ ሕፍረት ኣተው። እቲ ቅድሚ ሓጢኣት ዝነበረ ፍርሓት እግዚኣብሄር ብዘይ ምኹኑ ፍርሓት ተተክአ። ግንዲ ናብ ኣምላኽ ገፁ ዘቕርብ ካብ ኣምላኽ ካብ ገዛ ርእስኻ ካብ ነፍስኻ ዘርሕቕ ዝህድምን ፍርሓት ኮነ። እቲ መልኣኽ ዘካርያስ ከም ዝፈርሐ ምስ ረኣየ ክፈርሓሉ ዘይግብኦ ምክንያት ነገሩ። ካብ ኣዘራርባ ናይቲ መልኣኽ ከም ንርድኦ ንዘካርያስ ንምፍርሑ ምክንያት ዝኾነ እቲ ነዊሕ ዓመታት ዝፅበየ ፀሎት ዘይምስምዑ እዩ። ፀሎቱ ዘይተመለሰ ብምዃኑ ምትእማን ከም ዝሰኣነ ከነስተውዕሉ ይከኣል። እግዚኣብሔር ዝሓደጎ ዝነዓቆ መሲሉ ኣሎ። ብፍላይ ሕጂ ብዛዕባ ውሉድ ፅሊ ዝነበረ ኣይመስልን። ምክንያቱ ውላድ ክወልደሉ ዘይቕል ዕድመ ይበፂሑ። ኣብዚ ፅሑፍ እኳ እንተ ዘይተገልፀ በቲ ኩነታቱ ስሓቅ ኣብርሃም ከይስሓቀ ኣይተረፈን። ከምቲ ኣብ ቃል እግዚኣብሄር ኣብ ዮሃንስ ወንጌል 16:24 ክሳዕ ሕጂ ሓንቲ እኳ ብስመይ ኣይለመንኩምን ሓጎስኩም ሙሉእ ምንፂ ክኸውን ሎምኑ ክትረኽቡ ኢኹም ዝበሎ ፀሎት ሓጎስ ክርስትያን ዝመል እዩ። ብተስፋ ምቑራት ፀሎት ዝሓደገ ሰብ እምበኣር ሓጎስ ዘይብሉ ፍርሓትን ጭንቀትን ዝመልአ እዩ ዝኸውን። ስለዚ ድማ ዘካርያስ ኣብ ተመሳሳሊ ኩነታት ከም ዝነበረ ንርዳእ። እቲ መልኣኽ ድማ ብዛዕባ መልሲ ፀሎቱ ኣስፊሕ ክገልፀሉ ጀመረ። ዘካርያስ ነቲ ውላድ ካብ መን ከም ዝረኽቦ፣ ፆታ ናይቲ ውላድ እውን ገለፀሉ። እቲ መልኣኽ ሰበይትካ ኤልሳቤጥ ወዲ ክትወልድ እያ ዝበሎ ምናልባት ሕሱም ባህጊ ውሉድ ከማ ናይ ኣብርሃም ኣማራፂ ንክወስድ ኣብ ልቡ ነይሩ ክኸውን ይከኣል እዩ። ወዲ ተባዕታይ ዋላ ኣብ ዕለት ዕርጋኑ ክወልድ ይኽእል እዩ። ጓል ኣንሰይቲ ግን ትወልደሉ እቲ ኽእል ናይ ዕድመ ደረት ስለ ዘለዋ ዘካርያስ እንተወለደ እውን ካብ ኤልሳቤጥ ኣይተፀበየን ይኸውን። ነዚ ስግኣት እዚ ኣብ ቁፅሪ 18 ገሊፅዎሉ። እቲ ካልእ ድማ ፆታ ናይቲ ዝውለድ ምግላፅ እዩ። እግዚኣብሄር ባዕሉ ስለ ዝኾነ ኣብ ክርስትያን ዴና ዝሃንፀና ይትረፍ እቲ ዝኸውን ፆታና እቲ ድሕሪ ምውላድ ዝኸውን ባህርና ንምግላፅ እውን ኣይፅግመን። ሎማ ኣብ ዓለምና ፆታ ናይቲ ኣብ ክርስትያን ድዩ ዘሎ ዕሸ ንምፍላጥ እንተወሓደ ልዕሊ ክልተ ኣዋርሒ ፅንሲ ክህሉ ብግዲ እዩ። እግዚኣብሄር ግና ገና ዘይተፀንሰ ህፃን ፆትኡ እንታይ ከም ዝኸውን ክፈልጥ ዝኽእል ክኢል ኣምላኽ እዩ። ስም ናይቲ ቆልዓ ድማ ዮሃንስ ተባሂሉ ክስመ ተነግሮ። እዚ ስም እዚ ቅድሚ እቲ እዋን ኣብ እስራኤል ኣይነበረን። ትርጉሙ ድማ እግዚኣብሄር ፀጋ እዩ ማለት እዩ።
حقي بموسى يتوى هايو النايو مو سجان حق انجن بإيسوس كرسوس مزه مبعر نحنا كلاتنا كامل أتو سجاب للسجا تقبلنا إزي أبكال حيالو تقصتا تقليسلو مبعر يوحنس نسجازي مقدي كسرقلو مزه سجاز أوجلو دمسخوين دما تقلسه